ኣብ ታሪኽ ሽወደን ናይ መጀመርያ ጓል ኣንስተይቲ መራሒተ መንግስቲ ንምሻም ዝግበር ዘሎ ፖለቲካዊ ምንቅስቓስ ዓቢ ህዝባዊ ቆላሕታ ስሒቡ ከም ዘሎ ተሓቢሩ። ኤውሮጳዊ ሕብረት መጠነ ሰፊሕ ሓድሽ ናይ ለበዳ ቀይድታት ክገብር ምዃኑ ካብ ብራስለስ ዝወጸ ዜና ኣረዲኡ። እቲ ብዝለዓለ ጥርዙ በጺሑ ዘሎ ቅልውላው ኢትዮጵያ ንምፍታሕ ብዘይካ ዲፕሎማስያዊ ጻዕሪ እንተ ደኣ ኣድልዩ ወተሃደራዊ ቅሩብነት መንግስቲ ኣሜሪካ ገይሩ ከም ዘሎ ተሓቢሩ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 12 ሕዳር 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ምሳና ክትጸንሑ ዝዕድመኩም መሓር ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ክመርዓኩም እየ። ሰናይ ምክትታል። ኣብ ታሪኽ ሽወደን ናይ መጀመርያ ጓል ኣንስተይቲ መራሒተ መንግስቲ ክትከውን ዓቢ ትጽቢት ተነቢርዋ ዘሎ፣ ኣብ ዝሓለፈ ሰሙን ብገዛእ ሰልፊ ሶሻል ዴሞክራት ኣቦ ወንበር ኮይና ዝተመዘዘት ወይዘሮ ማግዳሌና ኣንደርሾን ስልጣን ቀዳመይቲ ሚኒስተር ምዃን ዘኽእላ ኣብ ባይቶ ሽወደን ንምርካብ ምስ መራሒት ጸጋማዊ ሰልፊ ማለት ቨንስተር ኑሺ ዳጎስተር ብምርኻብ ሓቢረን ዝሰርሓሉ ተስፋ ዝህብ ዘተ ከም ዘካየዳ ስቱድዮ ቅድሚ ምእታውና ዝሃበኦ ሓበራዊ መግለጺ ሓቢረን። ኣቦ ወንበር ባይቶ ሽወደን ኣቶ ኣንድሪያስ ኖርለን ነቲ ዝከኣለኒ ዓቕመይ ነዛ ሃገር ገይረ እየ፣ ሕጂ ግን ይኣኽለኒ ብምባል ብገዛእ ፍቓዱ ስልጣን ምምራሕ ሃገርን ሰልፉን ዝገደፈ ኣቶ ስቴፋን ሎቨን ብምትካእ ኣደ መንበር ሰልፍን ምምሕዳር ሃገርን ዘኽእላ መንግስቲ ክትምስርት ብዝተዋህባ ሓደራ መሰረት ኣብ ባይቶ ዘለዋ ድምጺ ናይ ምርካብ ተኽእሎ ውሑስ ንምግባር ምስ ሰልፊ ቨንስተር ብምርኻብ ክትዝትን ሓቢርካ ኣብ ዘስርሑ ጉዳያት ንምልዛብ ቀዳማይ ርክብ ገይራ ዕዉት ከም ዝነበረ ክብላ ብሓባር ኣብ ዝሃብኦ ጋዜጣዊ መግለጺ ኣፍሊጠን። ወይዘሮ ማግዳሌና ኣንደርሾን ሚኒስተር ፋይናንስን ሃገር ብምዃን ንዝሓለፉ 5 ዓመታት ክትሰርሕ ምጽንሓን ብስርሓን ብቕዓታን ልዑል ዝኾነ ዝና ብደረጃ ሃገርን ዓለም ለኸን ዝረኸበት ፖለቲከኛ ምዃና ይንገር። ኤውሮጳዊ ኮሚሽን ካብቲ ጌና ብኤውሮጳዊ ተቖጻጻሪ መድሃኒት ተቐባልነት ዘይረኸበ ፍርያት ፈረንሳ ኩባንያ ቫልነቫ ዝኾነ ክታበት ናይ 60 ሚልዮን ብልቃጥ ክታበት ጠለብ ኣቕሪቡ ከም ዘሎ ገሊጹ ክብል ካብ ብራስለስ ዝወጸ ሓበሬታ ኣረጋጊጹ። እዚ ቀሪቡ ዘሎ መጠን ጠለብ ኣብ ክልተ እብረ ዝርከብ ኮይኑ፣ 27 ሚልዮን ብልቃጥ ክታበት እዚ ዓመት እዚ፣ እቲ ዝተረፈ 33 ሚልዮን ብልቃጥ ክታበት ድማ ኣብ ዝቕጽል ዓመት ንኽርከብ ጠለብ ኣቕሪቡ ከም ዘሎ ብተወሳኺ እቲ ሓበሬታ ኣረጋጊጹ ኣሎ። እዚ ተበጺሑ ዘሎ ውዕል ኣንጻር ተቐያያሪ ባህርያት ናይ ቫይረስ ኮሮና ዝተፈላለዩ ዓይነት ክታበት ብምድላው ክንቃለሶ ዘኽእለና እዩ። ለበዳ ኮቪድ ስለ ዘይተወደአ ክኽተብ ዝግብኦ ሰብ ድማ ክኽተብ ኣለዎ ክትብል ኮሚሽነር ኤውሮጳዊ ሕብረት ወይዘሮ ኡርሹላ ቮን ደር ላይን ኣብ ዘካየደቶ ጋዜጣዊ መግለጺ ሓቢራ ኣላ። እዚ ብኤውሮጳዊ ሕብረት ዝተገብረ መበል ሻምናይ ውዕል ክታበት ኮቪድ-19 ኮይኑ፣ ቀዲሙ ምስ ኣስትራዜኔካ፣ ጆንሰን፣ ፋይዘር፣ ቢዮንቴክ፣ ሞደርና፣ ሳፎር GSI፣ ሱርቫክን ኖቫቫክስ ውዕል ኣትዩ ከም ዝነበረ ይዝከር። ማእከላይ ቤት ጽሕፈት ቫልነቫ ኣብ ሃገረ ፈረንሳ ዝተደኮነ ኮይኑ፣ ኣብዚ ኣብ ስቶክሆልም፣ ሶልና፣ ኦስትርያ፣ ስኮትላንድን መስርሕ ፍርያት ናይ ክታበት የካይድ ምዃኑ ይፍለጥ። ሓደ ዓመት ዘቑጸረ ኲናት ሰሜን ኢትዮጵያ ደው ክብል ሰላም ክወርድን እንተ ደኣ ተደልዩ፣ ህወሓት ካብ ክልል ኣምሓራን ዓፈርን ክወጽእ ኣለዎ ክብል ወሃብ ቃል ሚኒስትሪ ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ገሊጹ። ኣብ እዋን ጉዳያት ኣብቲ ወጻኢ ጉዳያት ኢትዮጵያ መግለጺ ዝሃበ እቲ ወሃብ ቃል፣ ሰላም ክወርድ እንተኾይኑ ህወሓት ሰለስተ ነገራት ከማልእ ኣለዎ ብምባል ከም ቅድመ ኩነት ቀሪቡ ከም ዘሎ ክፍለጥ ተኻኢሉ ኣሎ። ሰላም ንኽወርድ እንተኾይኑ ፈለማ ህወሓት ካብ ዝቆጻጸሮም ከባብታት ኣምሓራን ዓፈርን ክወጽእ ከም ዘለዎ፣ ካልኣይ ድማ ንመንግስቲ ፈደራል ሕጋዊ ኣፍልጦ ክህብን፣ ሳልሳይ ከኣ መጥቃዕትታት ምፍጻም ደው ከብል ኣለዎ ክብል እቲ ወሃብ ቃል ኣፍሊጡ። እዞም ሰለስተ ነገራት መደራደሪ ቅድመ ኩነት ወይ ከኣ ንዘተ ቅድመ ኩነት እዩ ክኾኑ ወይ ከይኮኑ ይኽእሉ እዮም ዝበለ እቲ ኣፈኛ፣ ኣብዚ እዋን ኣብ መንጎ ህወሓትን መንግስቲ ኢትዮጵያን ዝተጀመረ ዝርርብ ከም ዘየለ ኣብቲ ዝሃቦ ሓበሬታ ኣረጋጊጹ ኣሎ። ነቲ ዝዓበየ ማሕበራዊ ሜድያ ፌስቡክ ዋና ዝኾነ ሜታ እውን ኣብ ውሽጢ 6 ኣዋርሕ ንኢትዮጵያ ዝጥምቱ ልዕሊ 92,000 ኣብ ፌስቡክ፣ ኢንስታግራምን ዝተወዝዑ ትሕዝቶታት ስጉምቲ ከም ዝኣለየ ከም ዘፍለጠ እውን ምስዚ ተተሓሒዙ ብዝተፈነወ ዜና ተረጋጊጹ ኣሎ። መንግስቲ ኢትዮጵያ ቅድም ኣቢሉ ምስ ግብረ ሽበራዊ ሓይሊ ኣይዛተን እየ ክብል ከም ዝጸንሐን በዚ ኸኣ ዝተፈላለዩ መጥቃዕትታትን ወታደራዊ ዘመተን ከካይድ ድሕሪ ምጽናሕ ኣብዚ እዋን እዚ ንዘተ ቅሩብ እየ ብምባል እዚኦም ዝዓይነቶም ቅድመ ኩነት ምቕራቡ ንብዙሓት ኣገሪሙ ከም ዘሎ እቲ ዝተረኽበ ሓበሬታ ኣመልኪቱ ኣሎ። ምስዚ ብዝተኣሳሰር ዜና ዝተፈላለዩ ጸብጻባት ካብ ኣዲስ ኣበባ ዝወፁ ዘለዉ ኩለን ሃገራት ካብ ኢትዮጵያ ብፍላይ ከኣ ኣዲስ ኣበባ ዜጋታተን ከውፅኣ ልዑል ጻዕሪ የካይዳ ከም ዘለዋ እውን ተተሓሒዙ ዝመጸ ሓበሬታ ኣፍሊጡ ኣሎ። እዚ ከምዚ ኢሉ እንከሎ ኣብ ጅቡቲ ላዕለዋይ ኣዛዚ ሰራዊት ኣሜሪካ ሜጀር ጀነራል ዊልያም ዛና ኣዲስ ኣበባ ኣብ ትሕቲ ሓይልታት ትግራይ እንተ ደኣ ኣትያ ዓቢ ሰብኣዊ ቅልውላው ክኽሰት ከም ዝኽእል ኣጠንቂቑ ኣሎ። ኣብ ኣፍሪቃ ዝገዘፈ ወታደራዊ መዓስከር ኣሜሪካ ዝመርሕ ጀነራል ዊልያም ዛና እቲ ሓደ ዓመት ኣቑጺሩ ዘሎ ኲናት ኢትዮጵያ ኣብ መላእ እዚ ዞባ ኣሉታዊ ጽልዋ ከም ዝህልዎ ገሊጹ ከም ዘሎ እውን ንቢቢሲ ብዝሃቦ ሓበሬታ ኣፍሊጡ ኣሎ። ሜጀር ጀነራል ዊልያም ዛና እቲ ዝዓበየ ስጋተይ ኣብ ኢትዮጵያ ዝኽሰት ዝኾነ ዓይነት ነገር ኣብተን ኣብቲ ከባቢ ዘለዋ ሃገራት ኣብ ጸጥተአንን ምርግጋእንን ጽልዋ ስለ ዝፈጥር ከም ዝኾነ ክብል ንቢቢሲ ብዝሃቦ ሓበሬታ ኣረጋጊጹ። ኣብ ጅቡቲ ዝርከብ ናይ ኣሜሪካ ሰራዊት ቀንዲ ዕላምኡ ኣብ ኣፍሪቃ ብፍላይ ከኣ ኣብ ምብራቕ ኣፍሪቃ ቅልውላው ምስ ዝፍጠር መልሲ ምሃብ ምዃኑ ዝገለጸ እቲ ጀነራል ኣድላይ ብዝኾነሉ እዋን ኣብ ኢትዮጵያ ዝርከብ ሰራሕተኛታት ኤምባሲ ኣሜሪካንን ኣሜሪካውያንን ካልኦት ናይ ካልኦት ሃገር ዜጋታትን ካብ ኢትዮጵያ ናይ ምውጻእ ኣድላይ ወታደራዊን ጸጥታውን ድጋፋት ንምግባር ዝርዝራዊ ውጥን ኣውጺኡ ተዳልዩን ከም ዘሎን ኣብ ዝኾነ እዋን ዝኾነ ይኹን ዓይነት ጸጥታውን ወታደራውን ምንቅስቓስ ከካይድ ከም ዝኽእል እቲ ጀነራል ኣብ ንቢቢሲ ዝሃቦ ሓበሬታ ሓቢሩ ኣሎ። ብዛዕባ እቲ መንግስቲ ኢትዮጵያ ኣውጺእዎ ዘሎ ሰለስተ ቅድመ ኩነት ንዘተ ዝብል ካብ መንግስቲ ትግራይ ይኹን ሓይልታት ምክልኻል ትግራይ ዝተዋህበ ወግዓዊ ግብረ መልሲ የለን። ዝሓለፈ ረቡዕ መጠን መልከፍቲ ኮቪድ-19 ኣብ ሃገረ ዴንማርክ 3,017 ከም ዝተመዝገበ ጸብጻባት ኣሃዱ ተመሓላለፍቲ ሕማማት ዴንማርክ ገሊጹ ክብል ማዕከን ዜና ተተ ሓቢሩ ኣሎ። እዚ ቁጽሪ እዚ ድማ ብዕለት 23 ታሕሳስ 2020 ክሳብ እዚ እዋን እዚ ዝነበረ መጠን መልከፍቲ እቲ ዝበዝሐ ምዃኑ ክግለጽ እንከሎ፣ ኣብ ዝሓለፈ ሰሉስ መንግስቲ ዴንማርክ ንሕማም ኮቪድ-19 ዝመጽእ ወርሒ ከም ኣስጋኢ ማሕበራዊ ሕማም ኢሉ ከም ዝወሰኖን ካብ ሎሚ ዓርቢ ጀሚሩ ድማ ናይ ኮቪድ ፓስፖርት ከም እንደገና ኣብ ስራሕ ክውዕል ምዃኑ ገሊጹ ከም ዘሎ ይፍለጥ። ብረቡዕ 319 ሰባት ሕክምናዊ ኣገልግሎት ኣብ ሃገረ ዴንማርክ ክግበረሎም እንከሎ፣ ሰለስተ ሰባት ድማ ብሰንኪ ሕማም ኮቪድ-19 ዘስዓቦ ጥዕናዊ ሕልኽላኻት ካብዛ ዓለም ብሞት ከም ዝተፈለዩ ተሓቢሩ ኣሎ። ኣብ ዴንማርክ መጠን መልከፍቲ ኮቪድ-19 የስፋሕፍሕ ኣብ ዘለወሉ እዋን መጠን ክታበት ወሲኹ ከም ዘሎ ዝሓበረ እቲ ጸብጻብ፣ ክሳብ ሕጂ 86% ካብ 5.8 ሚልዮን ማለት 4.4 ሚልዮን ህዝቢ ዴንማርክ ምሉእ ክታበት ከም ዝወሰደ እቲ ሓበሬታ ኣረጋጊጹ። ብዝሒ ናይቶም ብኮቪድ ዝተለኽፉ ሰባት 419,434 በጺሑ ምህላው እውን እቲ ጸብጻብ ብምውሳኽ ገሊጹ ኣሎ። ኩሎም ኣባላት ባይቶ ሽወደን ኣብ ናይ ባይቶ ስራሓውቲ ከይተሳተፉ ክፍሊት ክኽፈሉ ምጽንሖም ዝፍለጥ ከም ዝኾነን ኣብ ዝሓለፈ ቀረባ እዋናት ግን እዚ ጉዳይ ኣቓልቦ ስሒቡ ምጽንሑ ዝፍለጥ ኮይኑ፣ ኣብ ዝቕጽል እዋን ግን ኣብ ልዕሊ እዞም ሰራሕተኛታት ባይቶ ወይ ከዓ ኣባላት ባይቶ ዘይሳተፉ ቀይዲ ክተኣታቶ ምዃኑ ተገሊጹ ክብል ኣገልግሎት ዜና ተተ ሓቢሩ። ሓደ ኣባል ባይቶ ኣብ ባይቶ ኣብ ዝጸንሓሉ እዋን ንልዕሊ 60% ካብ ኣኼባታት ምድማጽ እንተዘይተረኺቡ ኣብ እቲ ኣብኪሩ እንከሎ ዝኽፈሎ ዝነበረ ገንዘብ ክመልሶ ከም ዝግደድ እቲ ብቦርድ ሪክስዳግ ዝቐረበ እማመ ዝድግፍ ኮሚቴ ቅዋም ገሊጹ ኣሎ። ድሕሪ ቀዳማይ ርብዒ ዓመት ፕረሲደንት ባይቶ ብዛዕባ እቶም ልዑል መጠን ብኩራት ዘለዎም ሰባት ብዝምልከት ንኣባላት ባይቶ ድሕሪ ምሕባሩ፣ እቶም ሰባት ነቲ ኣብቲ እዋን እቲ ብኩራት ዝተኸፈልዎ ገንዘብ ክመልሱ ክሕተቱ ከም ዝኾኑ ተሓቢሩ ኣሎ። ብኮሚተ ቅዋም ደገፍ ረኺቡ ዘሎ ካልኣይ እማመ ድማ እቲ ብዛዕባ ኣባላት ባይቶ እንከለዉ ካብ ዝነበርዎ ኣባልነት ናይ ሰልፊ ወይ ፖለቲካዊ ጉጅለ ዝተኣለዩ ዝምልከት ካብ ዝኾነ ዓይነት ባይቶኣዊ ንጥፈታት እውን ክእለዩ ከም ዝግባእ እቲ ሓድሽ ተደንጊጉ ዘሎ ሕጊ ይመክር። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየር እዚ ሰሙን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ዝኾነ ሰብ ብመንግስቲ ተፈላጥነት ዘለዎ ክታበት ድሕሪ ምውሳዱ ጉድኣት እንተ ደኣ ወሪድዎ ካብ መንግስቲ ሽወደን ካሕሳ ክኽፈሎ ዝብል ብመንግስቲ ንዝቐረበ እማመ ኣብ ባይቶ ሽወደን ተቐባልነት ረኺቡ ጸዲቑ ከም ዘሎ ተገሊጹ ክብል ኣገልግሎት ዜና ተተ ሓቢሩ። ነፍሲ ወከፍ መጉዳእቲ ዝወረዶ ሰብ ብናይ ሕክምና ውሕስነት ከም ዝኽፈል ዝፍለጥ ኮይኑ፣ ምሉእ ክፍሊት ምስ ዘይክፈል ግን መንግስቲ ዝተረፈ ክፍሊት ክኸፍሎ ምዃኑ እቲ ውሳነ ኣረጋጊጹ። ካሕሳ ናይ ክታበት ኮቪድ-19 ልክዕ ከምቲ ብኻልኦት መድሃኒታት ንዘጋጥሙ መጉዳእቲ ዝኽፈል ካሕሳ ከም ዝኾነ ዝፍለጥ እዩ። እዚ ሓድሽ ሕጊ ካብ ዕለት 1 ታሕሳስ ኣብ ግብሪ ክውዕል ምዃኑ ነቶም ቅድሚ እዚ ዕለት ዘጋጠሙ ጉድኣታት ከም ዘጠቓልል ምዃኑ እውን ወሲኹ እቲ ዜና ረዲኡ። ብዘይካዚ ብሰንኪ ክታበት ኮቪድ-19 ብልዕሊ ህጻናት ዝወርድ ጉድኣት ብዝምልከት ካሕሳ ከውህብ ዝኽእል ብመንግስቲ ክቐርብ ተዳልዩ ዘሎ እማመ ክቀላጠፍ ባይቶ ሽወደን ጸዊዑ ኣሎ። እንድሕር ኣብ ልዕለይ ተጻዒኑ ዘሎ እገዳ ተላዒሉ ኢራን ንስምምዕ ፓሪስ ክሊማ ክትክትም ድልውቲ ከም ዘላ ሓደ ላዕለዋይ መራሒ እታ ሃገር ንBBC ሓቢሩ። ሃገረ ኢራን ተሓዳሲ ምንጪ ጸዓት ከይትጥቀም ቀንዲ ዕንቅፋት ኮይኑዋ ዘሎ እዚ እገዳ እዩ ክብል ዓሊ ሳልጀገ ከም ዝሓበረ ኣገልግሎት ዜና BBC ሓቢሩ ኣሎ። እቲ ካብ ቴህራን ዝተፈነወ ሓበሬታ ከም ዘመልክቶ ኢራን ኣብ ዓለምና ብብዝሒ ካርቦን ዳይኦክሳይድ ካብ ዝፍንዋ ሃገራት ኣብ ሻምናይ ደረጃ ትስራዕ እኳ እንተኾነት እዚ ስምምዕ ምፍራም ካብ ዘይተሰማምዓ ሃገራት ሓንቲ ምዃና ይፍለጥ። ብብዙሓት ትጽቢት ዘይተገብረሉ ስምምዕ ክሊማ ኣሜሪካን ቻይናን ምስ ናይ ኣሕዲርዎ ዝጸንሐ ጥርጠራ ብሓጎስ ከም ዝተቐበለ ተሳተፍቲ ዋዕላ COP26 ገሊጾም ኣለዉ። እዚ ስጉምቲ ብሓቂ ዘተባብዕ ኣዝዩ ኣገዳስን እዩ ክብሉ ብኤውሮጳዊ ሕብረትን ውድብ ሕብራት ሃገራት እኳ እንተገለጹ፣ እቲ ንክሊማ ዝቆጻጸር ዝለዓለ ማሕበር ዓለምና ግሪንፒስ ግን እዚ ውዕል ብግብራዊ ስጉምትታት ክስነ ኣተሓሳሲቡ ዘሎ። ቻይናን ኣሜሪካን ብወገነን ነቲ ብ2015 ኣብ ፓሪስ ዝተኸተመ ሙቐት ዓለምና ኣብ 1.5 ሰንቲግሬድ ክጸንዕ ዝድንግግ ስምምዕ ተግባራዊ ከም ዝገበራ ቃል ኣትየን እኳ እንተነበራ፣ በዚ መጠን ሙቐት ብሰንኪ ዋዒ ክስዕብ ዝኽእል ሓደጋታት ንምክልኻል ዝሕግዝ ስምምዕ ምንባሩ ገሊጾም ኣለዉ። ቻይናን ኣሜሪካን ክልተ ዝበዝሐ ካርቦን ዳይኦክሳይድ ኣብ ዓለምና ዝፍንዋ ሃገራት ምዃነን እቲ ጸብጻብ ወሲኹ ኣረዲኡ ኣሎ። መስራቲ ዊኪሊክስ ጁልያን ኣሳንጅ ኣብ ውሽጢ ቤት ማእሰርቲ ዓዲ እንግሊዝ ቤልማርሽ ኮይኑ ነታ ናይ ነዊሕ ግዜ ዓርኩን ኣደ ደቁን ዝኾነት ስቴላ ሞሪስ ክምርዓዋ ከም ዝተፈቐደሉ ኣገልግሎት ዜና BBC ኣረጋጊጹ። መስራቲ ዊኪሊክስ ጁልያን ኣሳንጅ ስቴላ ሞሪስን ክልተ ህጻናት ከም ዘለውዎምን ስቴላ ንክልቲኦም ደቃ ኣሳንጅ ኣብ ሎንደን ኣብ ኤምባሲ ኤኳዶር ተዓቒቡ እንከሎ ብዝነበሮም ርክብ ዝተወልዱ ምዃኖም ገሊጻ ኣላ። ጁልያን ኣሳንጀ ነደ ደቁ ኣብ ውሽጢ ቤት ማእሰርቲ ኮይኑ ክምርዓዋ ኣመሓዳሪ እቲ ቤት ማእሰርቲ ከም ዝፈቐደን ስቴላ ሞሪስ እውን ብውሳነ ናይቲ ኣመሓዳሪ ቤት ማእሰርቲ ዝተፈቐደ ናይ መርዓ ስነ ስርዓት ከም ዝተሓጎዘት ንኣገልግሎት AFP ሓቢራ ኣላ። ሞሪስ ብምስዓብ ኣብ ጉዳይ መርዓና ካልእ ተወሳኺ ምትእትታው ከይህሉ ተስፋ ከም ዝገበረትን ክልቲኦም መጻምድቲ ብመሰረት ሕጊ ዓንቀጽ 1983 ኣብ ውሽጢ ቤት ማእሰርቲ ኮይኖም ንክመርዓዉ ብክታሞም ሕቶ ምስ ኣቕረቡ ግብሪ ብዘይክፈሉ ወጻእታት መርዓ ኣብ ቤት ማእሰርቲ ውሽጢ ክውን ክኸውን ከም ዝኾነ ተሓቢሩ ኣሎ። ናይ ሕጊ ክኢላን መበቆላ ካብ ደቡብ ኣፍሪቃን ዝኾነት ሞሪስ ኣብ ዝሓለፈ ዓመት ምስ ሜይል ኦን ሳንደይ ኣብ ዝገበረቶ ቃለ መሕትት ምስ ኣሳንጅ ካብ 2015 ጀሚሮም ፍቕራዊ ርክብ ከም ዝጀመሩ ክልተ ቆልዑ ከም ዝወለዱን ምሕባራ ይዝከር። ጁልያን ኣሳንጅ ሞሪስን ኣብ 2011 እዮም ተላልዮም። ሞሪስ ሓንቲ ካብቶም ንጉዳይ ናይ ጁልያን ኣሳንጅ ጉዳይ ሕጋዊ ዝርእዩ ዝነበሩ ናይ ሕጊ ክኢላታት ከም ዝኾነትን ደቂ ሞሪስን ኣሳንጅን ክልቲኦም ደቂ ተባዕትዮ ኮይኖም ኣብ እዋን ሕርሲ ሞሪስ ጁልያን ኣሳንጅ ብቐጥታ ብቪድዮ ንሕርሳ ካብ ኤምባሲ ኤኳዶር ኮይኑ ከም ዝተኸታተሎ ጸብጻባት ኣረጋጊጾም ከም ዘለዉ ክፍለጥ ተኻኢሉ ኣሎ። እዚ ዘሐጉስ ዜና በቲ ሓደ ወገን ኣዝዩ ዘተሓሳስብ ናይ ኣሳንጅ ጉዳይ ዝከታተሉ ደገፍቱ ብዓቢ ሓጎስ ተቐቢሎሞ ከም ዘለዉ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ ዝመጽእ ዘሎ ስሩዕ ናይ ዜና መደብ ስጋብ እንራኸብ ሎሚ ዓርቢ እዩ። ዝመጽእ ዘሎ ቀዳመ ሰንበት ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ ኣብ ስቱድዮ ምስ ዘለዉ መሳርሕተይ ንሎሚ ዘዳለኹ ናይ ሓፈሻዊ ናይ ዜና መደብ በዚ ወዲአ ኣለኹ። ሰላም፣ ደሓን ኣምስዩ።